ሰላም ዝኸበርኩም ተኸታተልቲ መደብ ሆርን ኦፍ ኣፍሪካ ቲቪ። ክቡራት ተኸታተልቲ መደብና እንኳዕ ደሓን ጸናሕኩም ቅድም እንዳበልኩ፣ ሎማዓንቲ ከምቲ ልሙድ ምስ ኣያና ደረሳ ኣርኣያ፣ ኢንጂነርን ጋዜጠኛን ከምኡ እውን ናይ ፖለቲካ ተንታንን ሒዘልኩም ቀሪበ ኣለኹ። እንኳዕ ደሓን መጻኻ ኣያ ደረስ። እንኳዕ ደሓን ጸናሕካ። የቐንየለይ ከዓ በዚ ዝዓደምካኒ ዮሴፍ። ንኻልኣይ ግዜ ኢና ንገብር ዘለና እዚ ትራንስሚሽን ብሮድካስት። ስለዚ ንተዓዘብትና ከዓ እንኳዕ ኣብ ሓድሽ ዓመት ኣብፀሓኩም። ዋላ ደንጉና እንተኾንና፣ ኣብዛ ናይ ሎም መዓልቲ ስጋብ መወዳእታ ኣብዚ ናይ ዘተ ምስ ሓው ዮሴፍ እንገብሮ ክትከታተሉና ብክብሪ ንዕድመኩም። የቐንየልና። ሕራይ፣ የቐንየልና። ሕራይ ኣያ ደረስ፣ ንስኻ ኣብ ሃገረ ጥልያን ነዊሕ ዓመታት ዝተቐመጥካን ምስ ማሕበረሰብ ናይ ኤርትራውያን ነዊሕ ርክብ ዘለካን ከምኡውን ኣብቲ ማሕበራዊ መነባብሮ ናይ ኤርትራውያን ብዙሕ ጽልዋ ዝነበረካን ዘለካን ሰብን ኢኻ። ምስኡ ከዓ ተሓዋዊሱ ማለት ምስቲ ፖለቲካ ናይቲ ዓዲ ከዓ ጽቡቕ ርክብን ዝምድናን ዘለካን ኣፍልጦ ዘለካን ሰብ ኢኻ። ኣጋጣሚ ኮይኑ ከዓ እቲ ዕድልና ግዲ ጽቡቕ ኮይኑ ኣብኡ ንስኻ ብምህላውካ ከዓኒ ናይ ኣፍሪካውያን ኣኼባ ኣብ ዓዲ ጥልያን ተኻይዱ ነይሩ። ሕጂ ኣብ ዝሓለፈ ሰሙን ማለት እዩ። ሕጂ ብመራሒት መንግስቲ ሜሎኒ ዝተዓደመ ዕድመ እዩ ነይሩ። እዞም ኣፍሪካውያን ድማ ልዕሊ 45 ሃገራት እየን ተሳቲፈን ነቲ ኣኼባ፣ ብመራሕተንን ብወከልተንን ኣቢለን ዝተራኸቡ እየን። ከምኡ እውን ናይ መንግስቲ ኤርትራ መራሒ ፕሬዚደንት ኢሳያስ ኣፈወርቅን ከምኡ እውን ናይ ወፃኢ ጉዳይ ሚኒስተር እውን ምስኡ ተራኺቡ ነይሩ። ሶ ሕጂ እዘን ናይ ሃገራት ኣፍሪቃ ብሙሉእን ተራኸበናሉ እዋን ዘለናዮ እዋን ከዓኒ ኣዝዩ ተኣፋፊ ዘሎ እዋን እዩ። ናይ ዓለምና ምግምማዕ ኣሎ፣ ናይ ፖለቲካ ዘይምስምማዕ ኣሎ፣ ናይ ቁጠባ ዘይምርሃው ኣሎ፣ ከምኡ እውን ናይ ስደተኛታት ምብዛሕ ኣሎ። እንታይ ነይሩ እቲ ዕላማ ቀንዲ ናይዚ ኣኼባ እዚ? ትሕዝትኡ ከ እንታይ እዩ? ሕራይ፣ የቐንየለይ ብጻይ ዮሴፍ። እዚ ዋዕላ እዚ ኣብዚ ዕለት 29 ዕለት 30 ኣብ ክልተ መዓልቲ ዝተገብረ ዋዕላ፣ ብሃገር ጣልያን ብመራሒት ናይ እዚ መንግስቲ እዚ ዘላ ጆርጃ ሜሎኒ ትበሃል። ዋዕላ ኢጣልያ ኣፍሪቃ ተባሂሉ ይጽዋዕ ማለት እዩ። እዚ ኣብ ዌብሳይት እውን ርኢና ኣለና። እዚ ዋዕላ እዚ እቲ ቀንዲ ዕላምኡ ኣብ ናይ ብማዕርነት ተሓባቢርና ንስራሕ እዩ ዝብል ፖለቲካሊ ማለት እዩ። ፖለቲካ ሳይንስ ክትሪኦ ከለኻ ከምቲ ናይ ምዝመዛ ዝነበሮ ግዜ ዘይኮነሲ ሕጂ እቲ ጸጋ ኣፍሪቃ ዘለዋ፣ እቲ ቴክኖሎጂ ናይ ኤውሮጳ ዘሎሲ ኣዛሚድና ብማዕርነት ብምዝመዛ ዘይኮነሲ ብማዕርነት። እዚ ሕጂ ምዕራባውያን ሃገራት ይፈልጥዎ እዮም ካብ ነዊሕ እዋን። ኣብዚ እዋን እዚ ግን ከምቲ ሕጂ ትጠቕሶ ዘለኻ ንሰማዕትና እውን ብሩህ ክኸውን ኣፍሪቃ ናይ ውድድር ባይታ እያ ኮይና ዘላ። ውድድር ማለት ከዓ እዚ ሕጂ ቅድሚ ሕጂ እዚ ድሕሪ ዝሑል ኲናት ካብ 1990 እዚ ጎርባቾቭ ዝነበሮ እታ ሓንቲ ኡኒላቴራል ዝኾነት ናይ ዓለም ሓያል ትበሃል ሃገር ኣሜሪካ እያ ነይራ። ኣብዚ ግዜ እዚ ግን ካብ 1970 ጀሚሩ ቅድም ንቻይና ብዝገበሩላ ናይ ስራሕ ተውህቦ ማለት ኣብዚ ናይ ኮምፒውተር ድዩ ብናይ ገዛ ኣብዚ ናይ ሓፃቢት ገዛ ድዩ ብገለ ድዩ ንቻይና ወሃብ ነይሩ። እዚ ኩላና ከም ንፈልጦ ቻይና ከዓ ነዚ ስራሓት እዚ ብቐሊል ዋጋ ስለ ዝነበረ ምዕራባውያን እቲ ንሶም ዝደልይዎ ነበሩ እንታይ እዩ እቲ ሸቐጦም ኣብቲ ደረጃ ንሶም ዝበፅሕዎ ክበፅሕ እዩ ካልእ ሃገር ኢሎም ኣይግምቱን እዮም ነይሮም። ቻይና ግን ኣዝያ ማለትሲ ንቕድሚት ዝስጉም ኣብ 30፣ 35 ዓመት ኣዝዩ ብቁጠባዊ ደረጃ ማዕቢላ፣ ከምኡ እውን ኣብዚ ኢኖቫሲዮን ዝበሃል ኣብዚ ናይ ቴክኖሎጂ ብዛዕባ እዚ ናይ ሕጂ ዘሎ ዲጂታል ሲስተም ኣብ ልዕል ዝበለ ደረጃ እያ በፂሓ። ሕጂ ኣብዚ እዋን እዚ ዋላ እዚ ናይ ኢድ ስልኪ እንተረኣኻ ናይ ቻይና ኣሎ፣ ብዙሕ ዓይነት ዝወፅእ ከምዚ ንሪኦ ዘለና ተወዳዳሪ ዝኾነ ቅድም ብሕስር ዝበለ ዋጋ ዝኾነ ማለት ቀልጢፉ ዝበላሸ እያ ትገብር ነይራ። ኣብዚ ሕጂ ግን ምዕብል ዝበለ ስለ ትገብር ዘላ እውን ብውድድር ኣዝያ ልዕል ዝበለ እንታሽሙ ኣለዋ። ከምኡ እውን ብዛዕባ ናይ ቴክኖሎጂ በዚ ናይ ሚሊታር ኮነ በዚ ናይ ሳተላይት ኮነ ኣብ ምቁፅፃር ናይ ዓለም ለኻዊ ኣዝያ ብርትዕ ዝበለት ኮይና፣ ከምኡ እውን ኣብ ኣፍሪቃ እቲ ብምዕራባውያን ተዓብሊሉ ዝነበረ ቦታታት ንሳቶም እውን ኣይዓብሎም። እቲ ናይ ምዕራባውያን ኣካይዳ ዋላ ሕጂ እዛ ጆርጃ ሜሎኒ ብምዝመዛ ዘይኮነ ክትብሎ ከላ እቲ ምዝመዛ ፍሉጥ እዩ ነይሩ። ምክንያቱ ኤውሮጳውያን እዞም ምዕራባውያን ሃገራት ሓያላት ዝኾኑ ኣፍሪቃ ኣብታ ዘላታ ተፀባይት ሓገዝ እያ ክገብርዋ እቲ ናቶም ስትራቴጂ ዕላማ። ምክንያቱ ኣብ ሓደ ሓደ እውን ርኢኻዮ ትኸውን ካብዞም ናይ ኢኮኖሚ ፖለቲካል ኢኮኖሚ ስትራቴጂ ዝመራመሩ እንታይ ይብል ኣሎ እውን ኣብ ዌብሳይት ሎሚ ከነቕርቦ ኣይንኽእል ኢና ኣብዚ ዘተ ዘለናዮ። ንዳሕራይ መዓልቲ ግን ምናልባሽ ግዜ ረኺብና ከነብሎ ኢና ናይዚ ኣርእስቲ እዚ። ኣፍሪቃ ነብሳ ከተመሓድር ፀጋታታ ከተመሓድር እንድሕር ክኢላ እቲ ናህና ፀጋ ልዕል ዝበለ ክውዳእ እዩ ዝብል ብጋዕዲ እዩ ዝዛረቦ። ሕጂ ኣብዚ እዋን እዚ ቀዳማይ እቲ ሃገራት ኣፍሪቃ ምስ ቻይና ዘለወን ናይ ምልውዋጥ ርክብ እዚ ክበካ እዚ ክትበኒ እዩ ማለት ኣነ ፅርግያ ክሰርሓልካ ክእል ዋላ ናይ ፌሮቪያ ድዩ እቲ ዘድልየካ ኢንፍራስትራክቸር ናይቲ ሃገር ብለውጡ ከዓ ንስኻ እቲ ዘለካ ፀጋ ናይ ራመ ድዩ ናይ ሓፂን ድዩ ናይ ወርቂ ድዩ ናይ ዝተፈላለየ እንታሽሙ ንዓይ ክሰርሖ ትህበኒ ኣነ ከዓ በቲ ናተይ ቴክኖሎጂ ዘሎ ክበካ ዝብል እዩ። ካብዚ ሓሊፉ እውን ብዙሕ መሬታት ኣብ ሃገር ኣፍሪቃ ዝገዝኦቶ ኣሎ ቻይና። ምክንያቱ እቲ ሃገራ ብኢንዳስትሪ ብገለ በከላ ኣሎ። ስለዚ እቲ ሓድሽ ሃገር ዝኾነ ንእሽተይ ሃገር ዝኾነ በዚ ሎሚ ሃገር ኣፍሪቃ እዩ። እቲ ናይ ሕርሻ 60% ዘለዎ ፀጋ ሃገር ኣፍሪቃ እዩ። ግን ሃገር ኣፍሪቃ ድኻ ኮይኑ ክተርፍ ብጥምየት ኣብኡ ከሎ ከብል ናይ ፀዓትን ናይ ማይን ናይ እኽልን ናይ ፅርየትን ብቑዕ ታሽሙ ስለ ዘየሎ እዚ ካልእ እውን ካብ ዝተፈላለየ ናይ ግርጭታት ናይ ውግእ ስለ ዘሎ መንእሰያት ብሕልፊ ኣብቲ ውግእ እውን ንብዙሕ ዓመታት ስለ ዝስልችዎም እዚ ናቹራል እዩ። ንደገ ኣቢሎም ይሓዱ። ሕጂ ግን እቲ ንደገ ምምፃእ ካብ ኣፍሪቃ ጥራሕ ዘይኮነ ካብ ኣዝያ እውን እተን ብዝሒ ነበርቲ ዘለዋ ብዝሒ መንእሰያት ዘለዋ እዚ ኤውሮጳ ዓለቕሊቑ እዩ ኣብ ዘሰክፍ ኩነታት እዮም ዘለዉ ብሓፂሩ። ምክንያቱ እቲ ስራሕ ኣብዚ ዘሎ ናይ ምዝመዛ እዩ። እቲ ሕሱር ዝበለ ስራሕ ናይ ጉልበት ስራሕ እዮም ዝቡኻ እምበር ናይ ካልእ እንታሹ። ሕጂ ኣብታ ናህና ኣርእስቲ ዝሓተትካኒ ክምለስ እዚ ናይ ዓዲ ጥልያን ኣብ ቅድሚት ሰፊራ ሃገር ጥልያን ንሓለፍቲ ማለት ፕሬሲደንት ነዞም መራሕቲ ናይ ሃገራት ኣፍሪቃ ክትዕድም ብድሕሪኣ እዞም ሕቡራት ናይ ኤውሮጳ ኤውሮፕያን ዩኒዮን ከምኡ እውን እዚ ናይ ኣህጉራዊ ትካላት እዚ ናይ UN ዩናይትድ ኔሽን እውን ኣብኡ ነይራ ብምኽትል ፕሬሲደንት። ስለዚ እዚ ጉዳይ እዚ ጥልያን ትገብሮ እምበር ብድሕሪኡ እዚ ኩለን ዘን ትካላት ናይ ሙልቲላተራል ዝኾና ናይ ኤውሮጳ ዝኾና ኣብኡ ነይረን እየን ኮፍ ኢለን ኣብኡ ኣቢለን እየን ኣተባቢዐን ኣየን ከዓ ንሃገር ጥልያን። እዚ ከምቲ ዓንተወይ ዝበልኩኻ እዚ ዋዕላ እዚ እታ ኣብ መኽፈቲኣ እዛ መራሒት ናይዛ ሃገር ጆርጃ ሜሎኒ ጠቒሳቶ እያ። ንሕና ብዚ ናይ ሎጂክ ዘሎ ምዕዳምና ንዓኻትኩም ከም ምሳና ተዋሳእቲ በቲ ዘለኩም ጸጋ በቲ ዘለና ከዓ ቴክኖሎጂ ተለዋዊጥና ብሓንሳብ ብኸመይ ጌርና ነዚ ጸገማት ንምፍታሕ እዩ። ቀንዲ ኣብ መተኮሪኣ ከዓ ንሕና ነቲ ናይ ቴክኖሎጂ ዘሎ ኣብዚ ናይ ሃገር ኤውሮጳ ብፍላይ ከዓ ኣብ ሃገር ጣልያን ሓደ ሓደ ሃገራት ጠቒሳ ናይ በዓል ቱኒዝያ፣ ናይ በዓል ማሮኮ፣ ናይ በዓል ኣልጀርያ፣ ኣብኡ እውን ብዝያዳ ነቲ ናህና ጀሚርናዮ ዘለና ኣብ ሕርሻ መዳያት ድዩ ኣብ ቴክኖሎጂ ድዩ ኣብዚ በዓል ኣልጀርያ እውን ኣብዚ ናይ ብዙሕ ናይ ቴክኖሎጂ ናይ ምእትእታው ስለ ጀሚሮም ዝነበሩ ከነማዕብሎ ኢና ንደሊ ዝብል እዩ እቲ ታሽሙ። ከምኡ እውን እዛ ፕሬሲደንት ጆርጃ ሜሎኒ ኣብዚ እዋን እዚ ስጋዕ እዛ መጨረሻ ናይዚ ዓመት ኣብ ናይ G7 ዝበሃል እዚ G7 ናይ ብቁጠባ እተን ዝሓየላ ሃገራት ዘለዋ ማለት እዩ። እተን ሸውዓተ ሃገራት ሓደ ካናዳ እያ፣ ሓንቲ ፈረንሳ እያ፣ ሓንቲ ጀርመን፣ ጃፓን፣ ኢታሊ ንባዕላ፣ ዓዲ እንግሊዝ፣ ኣሜሪካን ዘለዋ ማለት እዩ። ሕጂ ንሳ ፕሬሲደንት ናይዚ ዓመት እዚ ስለ ዝኾነ ስጋዕ 31 ዲሰምበር ካብኡ ሓሊፉ እውን ኣብ ወርሒ 6 ኣብ ኢታሊ ኣብዚ ፑልያ ዝበሃል ናይ G7 ኣብ ዓዲ ጥልያን ኣብዚ ናህና ሃገር ክግበር እዩ ማለት እዩ። ስለዚ ከም ፕሬሲደንት መጠን ነዞም ናይ G7 እውን ኣሚናቶም ኣላ ማለት እዩ። ስምምዕ ሲ ብኩሉ ደረጃ እዩ ዝግበር ዘሎ። እዚ ስምምዕ እዚ ክግበር ከሎ ቀዳማይ ነገር ኣብዚ እዋን ኣብዚ ሓፂር ዓመታት ናይ ኡክራይና ውግእ ተጀሚሩ። ካብኡ ከዓ ሕጂ ኣብዚ ናይ እስራኤልን ፈለስጢን ዝተጀመረ ውግእ ኣትሒዙ ናይ ምውጥጣር ኩነታት ተፈጢሩ። ኣብዚ ቀይሕ ባሕሪ እውን ኣብ ተኣፋፊ ኩነታት እዮም ኣእትዮምና ዘለዉ። ስለዚ እዚ ስትራቴጂ እዚ ጥራሕ ንቁጠባ ኣይኮነን። ኣብዚ ናይ ዓዲ ጥልያን ዝተገብረ ብናይ ቁጠባ እዩ ብዙሕ ተፀቒጡሉ። ኣብዚ ናይ ሕርሻ ከመይ ገይሮም ክዛመዱ ከም ዝኽእሉ፣ ኣብዚ ናይ ትምህርቲ፣ ኣብዚ ናይ ካልእ ዝተፈላለየ ኩነታት ዘሎ፣ ብሕልፊ ከዓ ኣብዛ እዋን እዚኣ ሓሙሽተ ኣዕኑድ እየን ተጠቒሰን ዘለዋ። እተን ኣዕኑድ ከዓ ሓንቲ ኣብዚ ናይ ትምህርቲ ፎርማሲዮን ዝበሃል፣ ኣብ ናይ ትምህርቲ፣ ኣብ ናይ ጥዕና፣ ኣብ ናይ ሕርሻ፣ ኣብ ናይ ማይ ፅርየት ወይ ማይ ከመይ ገይሩ ናይ ምዕቃብ፣ ኣብ ናይ ክላይመት ከዓ፣ ኣብ ናይ ክላይመት ጉዳይ ንምትሕብባር ምስ ሃገራት ኣፍሪካ እዩ እቲ ትሕዝቶ፣ እቲ ቀንዲ ትሕዝቶ። ኣብዚ ኣጀንዳ ግን ድሓር ማለት ሲ በዓል መን ቀዲመን ከም ዘለዋ ድሓር ዋላ ነቲ ሰማዒና እውን ፅቡቅ ገይሩ ክርድኦ፣ ድሮ ሰሪዖም ኣለዉ። እተን ሃገራት ብመጀመርያ ግዜ ኣብ ምትሕብባር ከም እንታሽሙ ነዚ ዋዕላ እዚ ንክጅመር 5 ሚልያርድን ፈረቓን ከም ዘሎ ገሊጹ ኣሎ። 5 ሚልያርድን ፈረቓን ግን ንሓንቲ ኮንቲኔንት ዝኣክል ነዞም ኩለን ሃገራት ኣፍሪካ እሞ ናይ ምትሕብባር ብጣዕሚ ውሑድ ጥራሕ ዘይኮነሲ ኣብ ቁፅሪ ዘይኣቱ እዩ ንጣብ። ብዙሕ ካልእ በጀት እዩ ዘድሊ። ግን እቲ ትሕዝቶ እዞም ናይ ኤውሮጳ ሃገራት እውን ኣብኡ ስለ ዝነበሩ እዛ ጆርጂያ ሜሎኒ ብኽብሮት እያ እውን ዘኪራቶም ኣብቲ መኽፈቲ ናይ ናታ መደረ። ስለዚ እቲ ኩነታት ከም ዝመስል ከምኡ እውን እቲ ስትራቴጂ ኣብ ምንታይ ገፁ እዩ ዝኸይድ ብሕልፊ ኣብዚ ናይ ቀይሕ ባሕሪ ሕጂ ተኣፋፊ ቦታ ስለ ዘሎ እዞም ግብረ ሽበራ ኣብ የመን ዘለዉ ብሚሳይል ገይሮም ነዘን መርከባት ስለ ዝትኩሱ ዘለዉ፣ ሕጂ ዓብዪ ስክፍታ ኣለና ኣብዚ ኤውሮጳ። እሱ እቲ ስክፍታ እንታይ እዩ? ነቲ ፕሮዳክሽን ዝመፅእ ካብቲ ሳውዝ ናባና ሰለስተ ዕፅፊ ይውስኽ ኣሎ ብሓፂሩ ኣብ ዝመፅእ ዘሎ ግዜ። ምክንያቱ እቲ ብ10 መዓልቲ ብመርከብ ዝመፅእ ነበረ፣ ሕጂ 30 መዓልቲ ክውድእ እዩ። ምክንያቱ ኩሉ እቲ ናይ ኣፍሪካ እዚ ናይ ኣትላንቲክ ገይሩ ብስትሬቶ ዲ ጂቢልቴራ ገይሩ ክኣቱ ማለት እዩ ሓፂሩ ግዜ። እዚ ከዓ ነቲ ተቐማጣይ ዋላ ኣብ ኤውሮጳ ዘሎ፣ ብኩላና ኣብ ኤውሮጳ ዘለና፣ ኣብ ኢታሊ ይኹን ኣብ ጀርመን ይኹን ፈረንሳ ይኹን፣ እቲ ናብራሲ ኣብ ዘይከኣለሉ ደረጃ ክበፅሕ እዩ ማለት እዩ። እሱ እዩ ሕጂ እቲ ስክፍታታት እውን ኣብዚ ሃገር እዚ ዝረአ ዘሎ። ስለዚ ሕጂ ተቐላጢፍና ነዘን ሃገራት ኣፍሪቃ ክንሕዘን ክንምለሰን ስትራቴጂና ንቐይር ኣብ ምባል እዩ ዘሎ ትሕዝቶ። ሕራይ፣ ፅቡቕ መግለፂ። ግን ኣብዚ፣ ኦኬ፣ ዝያዳ ምስቲ ናይ ቁጠባን ምስቲ ናይ ፓርትነርሻፕ ዝተኣሳሰረ ጥራሕ ዘይኮነ፣ ማለት ናይ ምሕዝነት ዝተኣሳሰረ ጥራሕ ዘይኮነ ሲ፣ ከምኡውን ብዛዕባ ስደተኛታት ከዓ ትንክፍ ትንክፍ ዘበልዎ ነይሩ። ዝያዳ ከማን ኣብኡ እዮም እወ፣ ፅቡቅ ኣለኻ። ፅቡቅ ኣለኻ። እዚ ናይ ስደተኛታት እውን ቀዳማይ ዘሰክፎም እንታይ እዩ ዘሎ ሕጂ? እቲ ናቶም ቁጠባ፣ እቲ ስደተኛ ኣብዚ ዝኣቱ ካብቲ ንሳቶም ዝፅበይዎ ንላዕሊ ይገንፊሉ። ሕጂ ክዓግትዎ ተትደልዩ ብዓንተው እውን መዓገትዎ ነይሮም። እዚ ሎሚ ይኮነን ተጀሚሩ፣ ልዕሊ 20 ዓመት ትገብር ተጀሚሩ፣ 30 ዓመት እውን ነበር። ኣብ 90ታት ልዕሊ 30 ዓመት እምበር። እዚ ብመርከብ ንዝክሮ እንተኮይና፣ እዚ ካብ ኣልባንያ መርከብ መሊኣ ዝመፀሉ ኩሎም ብቱፎ ብገለ ኣብ ሽዑ እዩ ጀሚሩ እዚ ስደት። ድሓር በዚ ናይ ሊብያ ከዓ ናይ ኣፍሪካውያን ገለ ግን ክዓፅዎ እኹል እዮም ነይሮም። ክዓፅዎ ግን ኣየበሉ። ሕጂ ግን ብዝከኣል መጠን ንዕዎ ዓፅዮም ሃገራት ኣፍሪቃ ኮነ ኣስያ ምርጫ ገይሮም ኣለዉ። እተን ተኣዘዝቲ ሃገራት ብቁፅሪ ክንድዚ ማለት ሲ ካብ ሴኔጋል ንኣብነት ንበሎ፣ 300 ሰባት ክንቅበለልኩም ኢና፣ ካብ ፓኪስታን 200 ክንቅበለልኩም ኢና፣ ካብ እከለ ከምዚ 5000 ክንቅበል ኢና ኢሎም ኣብ ስምምዕ እዮም ዝኣትዉ ዘለዉ። ካብ በዚ ሕጂ ዝመፁና እሞ ከዓ ንግብረ ሽበራ ፈርሑ ኣለዎ። ምስቶም ዝኣትዉ ዘለዉ ብክላንደስቲን ግብረ ሽበራ ኣትዉና ኣለዉ። ምክንያቱ ኣብዚ ብሕልፊ ኣብ ፈረንሳ ሃገር ከምዚ ኩላና ንሪኦ ግብረ ሽበራ ገለ መለታት ዘብል ስለ ዘሎ ሕጂ ኣብ ምጥንቃቅ ክዓፅዎ ደልዮም ኣለዉ። ብሓፂር እዚ ክዓግትዎ፣ እቲ ቅድም ዘይገበርዎ ኩነታት ማለት ካብ ኣፍሪቃ ሕጂ ቪዛ ክትረክብ ኣዝዩ ኣዝዩ ከቢድ እዩ፣ ከምዚ ኩሉ ሰብ ዝፈልጦ ብሕልፊ ኣፍሪቃ። ግን ሓደ ኤውሮጳዊ ንሕና ሕጂ ፓስፖርት ናይ ጀርመን ናይ ኢታሊ ሒዝና ከም ድላይና ናብ ዝኾነ ሃገር ኣፍሪቃ ክንከይድ ንኽእል ኢና። ካብ ኣፍሪቃ ግን ፓስፖርት ናይ ኢትዮጵያ፣ ናይ ኤሪትራ፣ ናይ ሶማል ሒዙ ብዚ ክመፅእ ኣሸጋሪ እዩ። ኣይቡኻን እዮም ዳርጋ ኩሉ ዝፈልጦ እዩ። ሕጂ ግን እዚ ሓደ ሳይድ ጥራሕ ዝፍቀዶ ናብ ሓደ ቦታ ናይ ኢኮኖሚካል ኩሽን ብቁጠባ ልዕል ስለ ዝበላ ኣብቲ ዓዲ ከም ድላየን ከዳ ኣንሲ እንኳዕ ደሓን መፃኹም፣ ምክንያቱ ቱሪስት ይበዝሓና እዩ። ኣብዚ ግን ክመፅእ ከሎ ሓደ ሰብ ብዙሕ ሽግር ይረክብ እዩ። ሓደ ሓደ ሃገራት ግን ስምምዕ ኣለዎም ንክመፁ፣ ማለት ሲ እዚ ኣኮርዶ ቢላቴራል ወይ ከምዚታት ዝኣመሰለ እቲ ቪዛ ብቐሊሉ ዝረኽብሉ ኣለዉ። ኣብ ገሊኡ ገሊኡ ሃገራት ከምዚ ናህና ዳርጋ እቲ ቪዛስ ኣይርከብን እዩ። ስለ ዘይርከብ እዩ ከዓ እቲ ሰብ በዚ ናይ ሊብያ ወይ በዚ ናይ ቱኒዝያ ክንደይ ግፍዕን ክንደይ መከራን ክንደይ ናይ ሰብኣዊ መሰል ዘይብሉ ኩነታት ረኺቡ እሞ ከዓ ካብዚ ሓሊፉ እውን እቲ ዝሰማዕናዮ እቲ ዝረኣናዮን በዚ ማዕከናት እውን እቲ ናይ ኩሊት ምሻጥ፣ ናይ ከም ባርያ ጌርካ ንሰብ ኣብ ንኻልእ ኦርጋኒዜሽን ምሃብ፣ እዚ ካብ ሰብኣዊ ኣተሓሕዛ ዝረሓቐ፣ ብኩሉ መልክዑ ሲ ሰብኣዊ ዘይኮነ፣ ብሰብኣውነት ዘይብሉ ኣካይዳ ዝመፁ፣ እዚ ናይ ብሓቂ ዕጅብ ኣይበሎምን። ይርእይዎም ኣለዉ። ኣብዚ ሕጂ ሃገራት ክመፁ ከለዉ ክንደይ ኣለዉ ዴፕሬሽን ዝሕዞም መንእሰያትና ኣብ ዝኣትዎ ዘብሉ። ሰብ ዘለዎ፣ ዘመድ ዘለዎ ኣብቲ ዘመዶ፣ ሰብ ዘይብሉ ግን ሓፂሩ ኣብ መገዲ ዝሓድሩ። ሎሚ ንሶም ኣይኮኑን፣ ዋላ ኣብዚ ሃገር ዓዲ ጥልያን ሕጂ ንኣብነት፣ እዞም ጥልያን ከዓ ጀሚሮም ኖ ኣብ ስታስዮና ክትሪኦም ኣብዚ ኖርማል መገዲ ክሓድሩ። ምክንያቱ ካብ ገዛ ምስ ወፁ ሲ እቲ ብሕልፊ ብዛ ንሕና ዘለና ካብዚ ንስኻትኩም ዘለኹም ጀርመን ፍልይ ዝበለ እዩ። ናይ ዌልፌር ስቴት የለን፣ ናይ ሶሻል ኤድስ የለን። እዚ ሽንኳይስ ንወፃእተኛ ንደቂ ሃገሮም እውን ኣብ ዘይዕንጉልሉ ደረጃ እዮም ዝበፅሑ ዘሎ። እዚ ኩሉ መንእሰይ እውን ክርድኦ ክኽእል ኣለዎ። ብሓፂሩ ተመዝሚዙ እዩ። ኤውሮፓ ሲ ዳርጋ ተመዝሚዙ እዩ ተበና ካብ ሓቂ። ብሕልፊ እዛ ዓዲ ጥልያን እንተረኣና ኣብዚ ኣነ ዘለኹ ብሓፂሩ ዝተመዝመዘ ሃገር። ስለዚ ሕጂ እንታይ እዩ እቲ ዘሎ፣ እቲ ምስ ሃገራት ኣፍሪቃ እቲ ዘለዎም ፀጋ ንምምዝማዝ ነቲ ብቻይናን ብራሽያን ብገለ ስምምዕ ኣትዮሞ ዘለዉ ንዑ ከመይ ጌርካ ኣብ ኮምፒቲሽን ኣቲኻ ኣብ ምድፍፋዕ እዩ ዘሎ። ብሓፂሩ ሲ እቲ ፖለቲካ ናይ እንታሽሙ ኣብ ምድፍፋዕ እዩ ዘሎ። እዚ እዩ። ኦኬ። ኣብዚኣ ግን፣ ኦኬ፣ እቲ ጠንቂ ናይቲ ስደት ዝኾኑ ንሶም እዞም መራሕቲ ናይ ኣፍሪቃ እውን ተኣኪቦም ዝነበሩ እዮም። ሕጂ መቸም ነቲ ናይ ስደተኛታት ዋሕዚ ክዓግትዎ ኣይክእሉን እዮም። ኣብዚ ዓዲ እውን ሓደ ፀገም ኣጋጢሙ ነይሩ። ናይጄርያውያን 16,000 ዝኾኑ ንዓዶም ንክምለሱ፣ ኮይኑ ግን መንግስቲ ናይጄርያ ኦኬ፣ ደቂ ዓዲ እንድሕር ኮይኖም ምለስዎም ኢላ፣ ግን ክመልሶም ኣይከኣሉን። ምክንያቱ መረጋገፂ የለን ደቂ ዓዲ ምዃኖም። ከምቲ ኣብ ኤርትራ ዘጋጥም ኩሉ ኣብዚ ኤርትራዊ ኢሉ ኢዱ ዝህብ፣ ትግራዋይ በሎ፣ ኣምሓራይ በሎ፣ ሶማል በሎ፣ ሱዳን በሎ፣ ኩሉ ከምኡ ኢሉ እዩ ዝህብ። ስለዚ እተን ሃገራት ከማን ሕራይ ክንቅበሎም ድሕሪ ኢልና ማለት እሰን እውን ቁንዓት ኣይኮነን እተን ሃገራት ኣፍሪቃ። ህዝቢ ክምለሰን ኣይደልያን። ኣብዚ ኮይኑ ገንዘብ ክሰደለን ክሕውለለን ስለ ዝደልያ ኣብዚ ክፀንሓለን ዝደልያ እቶም ሰባት። ስለዚ ሲ ጠንቂ ናይቲ ስደት ንሳቶም ክነሶም ቀልጢፉ ለውጢ ክመፅእ ከም ዘይክእል ርጉፅ እዩ። ግን እንታይ እዩ እቲ ኣውሮጳውያን ኣብዚ ክፀቕጡ ዝኽእሉ ዘለዉ ሲ ይኽእልዎ ድዮም? ክዕገት ይከኣል ድዩ እዚ ናይ ስደተኛታት ዋሕዚ? ኣፍሪቃውያን መራሕቲ ኣኪብካስ ይከኣል እሶም ከለዉ እቶም ጠንቂ? እንታይ ድዩ መስለካ ሕጂ፣ እዞም ኤውሮጳውያን እቲ ናቶም ገጽ ከምዚ ገጽ ተደናገጽቲ ክኾኑ ማለት ሲ ልዕል ዝበለ ሰብኣዊ ርህራሄ ከም ዘለዎም ክገብሩ እዮም ዝደልዩ። ግን ንዕኦም ዝከላኸለሎም ካልእ ኣካል እዮም ዝደልዩ። ሕጂ ንኣብነት ገዳፊ ከሎ፣ ዋላ ድሕሪ ገዳፊ እውን ምስ በለ ነቶም መንግስታት ናይ ሊብያ ኩሉ ሻዕ ገንዘብ ይህቡ እዮም። እቲ ገንዘብ ዝህብዎ ብዝሕ ዝበለ፣ ብርክት ዝበለ፣ ብሚልዮናት ዝቑጸር እዩ ማለት ብኤውሮ። ንሕጂ ምስ ቱኒዝያ እውን ከምኡ፣ ምስ ቱርኪያ እውን ይህቡ እዮም። ሕጂ ዝህብዎ ንምንታይ እዩ? ዓግቱልና፣ ካብኡ ሲ ከም ዘይነቕሉ ግበሩልና እዩ። ንሳቶም ኢዶም ጽሩይ ክኾኑ፣ ምኽንያቱ ኣብዚ ዲሪቲ ፎንዳሜንታል ዝበሃል ኣሎ፣ ዋላ ኣብቲ ኡንዮን ኤውሮጳ፣ ዋላ ኣብቲ መሰል ሎሚ ዘይኮነ ካብዚ ካልኣይ ውግእ ዓለም ዝበለ ሰብኣዊ መሰላት ዝበሃል ኣሎ። ሕጂ ነዚ ሰብኣዊ መሰላት ብኹሉ መልክዕ እንድሕሪ ንስኻ ኣብቲ ቅዋምካ ኣሎ ሰብኣዊ መሰላት፣ ነቲ ሰብኣዊ መሰላት ኣብ ግብሪ ከተውዕሎ ኣለካ። ኣብ ግብሪ ተዘይውዒልካዮ እቲ ሰብኣዊ መሰላት ዝሓትት ዘሎ ማለት ሓደ ርህሩህ ናይ ጠበቓ እንድሕር ረኺቡ እቲ ናቱ ራይት ክረክብ ይኽእል እዩ። ምኽንያቱ ሰፊሩ ኣሎ እቲ ቅዋም። ግን ብኻልእ ሃገራት ጌርካ ንምዕጋት እዩ። ሕጂ ከዓ እዞም ኤውሮጳ ምስ መራሕቲ ሃገራት ኣፍሪቃ እንድሕር ተረኻኺቦም፣ ምስኣቶም እቲ ቅድም፣ ንኣብነት ሕጂ ኣብ ኤሪትራ ንበል፣ ኤሪትራ እዞም መንእሰያትና ሃገራዊ ኣገልግሎት ከይገብሩ በዚ ብትግራይ ጌርካ ንምሕላፍ በዓል ኣሜሪካ የተባብዕዎ እዮም ነይሮም ከም ዝፈልጡ። ግን ደሓር፣ ኣብኡ ምስ ኣተዉ ከዓ እቲ ህይወቶም ካብ እቲ ናብራ ብጣዕሚ ዝተጨኮኑ እዮም ነይሮም። ከምኡ እውን ካብ ኢትዮጵያ እውን ክንደይ ከም ኤሪትራውያን ኮይኖም ኣብዚ ሃገር ኤውሮጳን ኣሜሪካን ዝሓለፉ ኣለዉ። እዚ ፀወታ እዚ ግን ሕጂ ንዓቶም ኣይምችኦምን እዩ። ብሓፈሽኡ ኣብ ናይ ኢትዮጵያን ኤሪትራን ገለ ከይከድና ኣብዚ ናይ ማዕበል ናይ ስደተኛታት ብመርከብ ዝኣትዉ ዘለዉ እሞ ከዓ ካብኣቶም ብብዝሒ ኣብ ቀላይ መፍቶት ዓሳ ኮይኖም ዘለዉ ናይ ብሓቂ ዝስማዓካ ኩነታት እዩ። ሕማቕ ኩነታት ኢና ዘለና፣ ሕማቕ ኢና ንርኢ ዘለና። ነዚ ክዓግትዎ ምስዞም ናይ ኣፍሪቃውያን ውዕል እውን ኣሎ ኣብቲ ስትራቴጂ ናቶም። ንሕጂ ይተዛረብዎን ግን ኣብቲ ስትራቴጂ የስተግብርዎ ስለ ዘለዉ ምስዘን ኣብዚ ናይ ሜዲተራንዮም ኣፍ ደገ ዘለዋ ከም ዝበልናዮ በዓል ሊብያ፣ በዓል ቱርኪ፣ በዓል ቱኒዚ ኣብዚ እግሮም ዝቕምጥሉ ካብኡ ተበጊሶም ካብዚ ኤውሮጳ ዝመፁ እዚ፣ ኢታሊ ማለት እቲ ናታ ኣቀማምጣ እውን፣ ኣብ መንጎ ኤውሮጳን ኣብ መንጎ ኣፍሪቃን ከም ሓንቲ ሳእኒ ወይ ሓንቲ እግሪ ኮይና ስለ ተብል እቲ ምንውሓ፣ እቲ መጀመርያ ኣፕሮች ዝገብሩ ኣብ ኤውሮጳ እዮም፣ ኣብ ኢታሊ እዮም፣ ኣብ በዓል ላምፔዱሳ፣ ኣብ በዓል ክሮቶነ እዮም። ካብኡ ግን ኢታሊ ትመቓቕሎም እያ፣ ነዘን ሃገራት። ኣብዚ እዋናት እዚ እውን ሰሚዕናዮ ኢና፣ ንሕና ንፈልጦ ኢና ኣብዚ ኤውሮጳ ዘለና። ኣብ ምስሕሓብ እውን ነይሩ። ምኽንያቱ ገሊአን ናይ ፈረንሳ ከም በዓል ጀርመን ከም በዓል ገለ ይኣኽለና ኢለን ቁሩብ ኣፅቅጥ የብላ፣ ሽዑ ዋዕዋዕ መፅእ፣ ንምንታይ ዘይተቐበልኩምልና ገለ መለታት ኣሎ። ስለዚ ኣብዚ እዋን እዚ ግን ቁሩብ ብስምምዕ እዛ ጆርጅያ ሜሎኒ ሓንቲ ኣበርቲዓ ትሰርሓ ዘላ ምስ በዓል እዛ ፎርድላይን እዛ ናይ ኮሚሽን ፋንደርላይን፣ ያ። ናይ ኣውሮፓ ፓርላመንት ሓላፊት ዘላ። ፕሬዚደንት ዘላ፣ እወ፣ ጽቡቕ ኣለኻ። ምስኣ ምስቲ ሓላፊ ዘሎ፣ ስምምዓት ብጥብቂ እያ ትገብር ዘላ። ኣብኡ እውን ብሽም እዮም ዝፃወዑ። ዕርክነት ዳርጋ ነይሩ ሲሉ ካብቲ ናይ ግቡእ ዋዕላ ኣብ ናይ ዕርክነት እዩ ተቐይሩ ዘሎ። ስለዚ፣ ኤውሮፓ እውን ሕጂ ኣብዚ እዋን እዚ ጥልያን ጽቡቅ ገይራ ኣብ ኮንሲልዮ ናይ ሚኒስትሪ ናይ ኤውሮፓ ስለ ዘላ ኣብቲ ኮንሲልዮ ደይ ሚኒስትሪ፣ ብዙሕ እያ ትደፍኣሉ ዘላ። ስለዚ ተሰማሚዖም እዮም ዝገብሩ ዘለዉ እዞም ናይ ኤውሮፓ። እዚ ኣሰማሚዕዎም ኣሎ። ሓደ እቲ ናይ ኡክራይና ዝጀመርዎ ውግእ 3 ዓመት ክገብር ዳርጋ ሕጂ፣ ኣወሃሂድዎም እዮም በዚ ናይ ኣሜሪካ። ሕጂ እውን ብዝያዳ ኣወሃሂድዎም እዩ ዘሎ። ኣብዚ እዋን እዚ እውን ካብዚ ናይ ታሽሙ ሓሊፍና ትማሊ 50 ሚልያርድ ኤውሮ እዛ ኡንጌርያ ቁሩብ ከልኪላቶ ነበረት ተፈቒዱ ኣሎ። ንኡክራይና ከይድ ነቲ ውግእ ስል ከጋትቶ ማለት እዩ። እወ፣ እወ፣ እወ። ሶ፣ ሕራይ፣ ሓደ ኣፍሪቃዊ ዝፀሓፎ ፅሑፍ ነይሩ ብዛዕባ እዚ ኣኼባ ናይ ኣፍሪቃውያን ኣብ ዓዲ ጥልያን። ንሱ እንታይ ነይሩ? ስለምንታይ መራሕቲ ኣፍሪቃ ኣብ ዝተፈላለየ ሃገራት ይእከቡ ኣለዉ? ንኣብነት፣ ቻይና ኣፍሪቃ፣ ፈረንሳ ኣፍሪቃ፣ ራሻ ኣፍሪቃ፣ ሳዑዲ ዓረብያ ኣፍሪቃ፣ ከምኡ እንዳበላሲ ኣብ ኩሉ ዓዲ ኸዳ ማለት መራሕቲ። ሕጂ ንሱ እንታይ ብኸመይ ገሊፅዎም? ከም ዕስለ ኣኽላባት እዩ ገሊፅዎም። እንታይ እዮም ከም ዕስለ ኣኽላባት ሲ ኣብ ኩሉ ብሓሳብ ኮይኖም ዘብዘብ እንዳበሉ ዝኸዱ ዘለዉ ሲ እንታይ እዮም ኮይኖም? ሽግሮም ክፈትሑ ይክእሉ እንድዮም ባዕሎም በይኖም ኮይኖም? እንታይ ዘኺዶም ዘለዉ ክቐዱ ኢሉ ኣምፅኦ ነይሩ። ሕጂ ሲ፣ ብሓደ ወገን የሕፍረካ እዩ። ምክንያቱ ኣብ ከክልተ ወርሒ ከከይዶም ፈቐዶ ሃገራት ክእከቡ ሲ፣ ካልእ ስራሕ የብሎም ድዮም ኣብቲ ዓዶም እዮም ዝብሎም፣ ገለገለ ሰባት። እወ። ስለምንታይ እቲ ሽግር ናይቲ ኣፍሪቃ ኣብቲ ዓዲ ዘይፍታሕ? እወ። ኣፍሪቃ ሕጂ እውን ኣነ ከም ሓደ ኣፍሪቃዊ ሲ፣ ኣብ ሃገረይ ሲ ክኸይድ ክነብር ደልየ፣ ግን ባይታ የለን ኣብኡ መንበሪ። ረዲእካ ኣሎ፣ ሕጊ የለን፣ ወላ ሓንቲ የለን። ማለት ንዓይ ጋራንቲ ክኾነኒ ዝኽእል ነገር ወላ ሓንቲ የለን ኣብቲ ሃገር። ካልኦት ሃገራት ከዓ ከምኡ ካልእ ምክንያት ኣለዎ። ስለዚ እቲ ፍታሕ ኣብቲ ውሽጢ ኣፍሪቃ ክነሱ እንታይ ኮይኖም እዮም ዘብዘብ ዝብሉ ዘለዉ? እንታይ ትብል ኣብዚ? እንታይ ኣሎ መስለካ፣ እዚ ኩነታት ከምቲ ዓንተወይ ዝጠቐስናዮ፣ ኤውሮጳ ኣብ ተኣፋፊ ኩነታት እንዳኸደት እያ ትኸይድ ዘላ። እዚ ናይ ኡክራይና ተንኪፍናዮ፣ እዚ ኣብ የመን ውግእ ዝካየድ ዘሎ እውን፣ ካብኡ ዝሰዓበ በዚ ናይ ፈለስጢን ናይ እስራኤል ጀመረ። ሕጂ እዚ ሃገር ከዓ እቲ ውግእ ብቐንዱ ብዓቢኡ ኣብዚ ናይ ኡኒላቴራል ወይ ሙልቲላቴራል እዩ ዘሎ። ማለት ሲ ሕጂ ኣሜሪካ እቲ ናታ ፖዚሽን ኡኒላቴራል፣ ፖቴንሳ ኡኒላቴራል ዝበሃል ክትገልፆ ድሓር ማለት ሲ እታ ዝዓበየት ናይ ሓያላን ሃገራት ተባሂላ እቲ ቦታኣ ክትሕዝ እዩ እቲ ፃዕራ። ነዞም ኤውሮጳ ሕጂ ነዚ ናይ ፕሮቮኬት ዝገበረታ ንራሻ ብዝተፈላለየ መገዲ እቲ ውግእ ንኸተድክማ ብቁጠባ ብገለ እያ። በል ሓንቲ ንእሽተይ ሃገር ኡክራይና ሲ ውግእ ኡክራይና ራሻ ንብሎ። እቲ ውግእ ናይ ራሻ ምስ ምዕራባውያን ሃገራት ምስ ኔቶ እዩ ብሓቂ። ሕጂ ኣብዚ እዋን እዚ እቲ ኣድላይነት ናይ ኣፍሪቃ፣ እቲ ጠለብ ንኣፍሪቃ ቀዳማይ ነገር ብቁጠባዊ ዓንተወይ ትንክፍ ኣቢልናዮ ኢና። በዚ ናይ ጸጋታት ዘለዋ፣ 30 ካብ ሚእቲ ጸጋታት ናይ ሪሶርስ ናቱራል ኣብ ኣፍሪቃ እዩ ዘሎ፣ ካብ ዓለም ናይ ዓለም ሪሶርስ። 60 ካብ ሚእቲ ከዓ ናይ መሬት ዝሕረስ ናይ ዓለም ኣብ ኣፍሪቃ እዩ ዘሎ። ሕጂ እቲ ናታቶም ጉያ ናብ እንታሽሙ ብሓደ ወገን ከም ዝበልካዮ ብሳይድ ናይ ቻይና፣ ብሳይድ ናይ ብሪክስ እውን፣ ብሪክስ ሕጂ ሓሙሽተ ዝነበሩ ዳርጋ ኣብ 38 እዮም ንሪኦ ዘለና ዝሰግሩ ዘለዉ። ኢትዮጵያ እውን ኣትያ፣ ኤሪትራ ግን ኣይኣትወትን ኣላ ገና። እቲ ናይ ኣፍሪቃውያን ኩነታት ግን ሶ ኢልካ ጉያ ጉያ ናብቲ ናብ ንምኻድ ጽቡቕ እዩ። ኣነ እንታይ እምበልኩ በቲ ናተይ ኣተሓሳስባ እዩ። መራሕቲ ኣፍሪቃ ሃገራት ነዚ ጠለብ ብደገ ዝግበር ዘሎ ከመይ ገይሮም ክምዝምዝዎ ናቶም ክእለት ክጥርዩ ኣለዎም። ስቕ ኢልካ ከይድካ ምስ ሜሎኒ ተሳኢልካ ወይ ምስቲ ሚኒስተር ተሳኢልካ ቁም ነገር ዝመጽእ የለን። ድሕሪ ኣተሓሳስባ ናይዞም መራሕቲ ሃገራት ኣፍሪቃ ኣተኩር ኣቢሉ ክሰማምዑ ነንሕድሕዶም ተኣኪቦም እውን ብኩሉ ደሊና ኣለዉ። ሕጂ እቲ ዕዳጋና ከመይ ጌርና እቲ ነብሎ፣ እቲ ዋጋ ናይ ዕዳጋ ሲ ሕጂ ኣብ ዝኾነ ማርኬት እቲ ተደላይነት ናይ ሓደ ፕሮዳክሽን እንድሕሪ በዚሑ፣ ዓደግቲ እንድሕሪ በዚሑ እሞ እቲ ፕራይስ ይውስኽ እዩ። እዚ እንታይ ኣብዚ ናይ ዘሎ ኸዓ ሕጂ ነቲ ጸጋኹም ውድድር ስለ ዘሎ ቻይና ስለ ትወዳደሩ፣ ቻይና እውን ካብቲ ናይ ኤውሮጳ ትገብሮ ናይ ምዝመዛ ከም ዘይጠቅም፣ ከም ዘየረብ፣ ንነዊሕ ከም ዘይኸይድ ሪኣ። እዚኣቶም ከዓ ቱለይት ሕጂ ዝትስኡ ዘለዉ። ግን በቲ ናህና ናይ ኣፍሪቃውያን ሃገር እንዲና ንዛረብ ዘለና፣ ቀዳማይ ናይ ሰላም መገዲ ክደልዩ ኣለዎ። እዚ ክንዲ ናይ ምትፍናን ወይ ናይ ውግእ ወይ እዚ ምስ ኣሜሪካ ኮንካ ነቲ ዝገበርካዮ ውዕል ኣፍሪስካ ሓደ ነገር ምግባር ወይ ድማ ሓሳብካ ምልዋጥ፣ ቀዳማይ ነገር ኣብዚ ናይ ኢንተርናሽናል ሳይድስ ብዙሕ ኣተኩሮ ብተፈላለየ ስትራቴጂ ክህሉ ኣሎ ኣብዞም መራሕቲ ኣፍሪቃውያን። እዚ ከዓ ካብኣቶም እዩ። ሕጂ እዚ ተገዳስነት ካብቶም መራሕቲ ካብ ጉያ ጉያ ንሓደ ዝከብቶ ብጠቕምኻ ወይ ድማ ገለ ይውትፍሎም ክውን ክኾኑ ይኽእሉ እዮም። ርዲካኒ? እዚ ኣብ ኣፍሪቃ ባህሊ እዩ፣ ናይ ኣፍሪቃውያን ባህሊ እዩ። ገለ ቁሩብ ተቑሕሞ፣ ኣብዚ ሕቡራት ኣፍሪቃ ዘለዎ እውን ተመስግኖም ነይራ፣ እቲ ፕሬዚደንት ዋላ እቲ ገለ። እቲ ብላዕሲ ኣሎ ኣብ ኣፍሪቃ፣ ኩላና ንፈልጦ ኢና። ስለዚ ንሱ ተሪፉ ሃገርና ከመይ ጌርና ንሕና፣ ኣነ ንስኻ ዋላ ሓንቲ የብልናን፣ ኖርማል ሰባት ኢና። በቲ ናይ ትንተና በቲ ንርድኦ ኢና ንገብር ዘለና፣ ንዛረብ ዘለና፣ ወቅዕ ዘለና። ግን ኣብዚ እዋን እዚ እዞም መራሕቲ ሃገራት በታ ሕቶኻ ክምልሻ እንተኮይነ እቲ ዕዳግኦም ፅቡቅ ገይሮም ከበርክትዎ ክኽእሉ ኣለዎም ባዕላቶም ተሰማሚዖም። ምክንያቱ ጠለባት ኣለዎም፣ ይድለዩ እዮም ዘለዉ ብምዕራባውያን፣ ምብራቃውያን ሓያላት ሃገራት። ሕጂ ሙልቲላቴራል እንዲ ዘሎ እዚ እቲ ናቶም ተደላይነት ከዓ ከኽብርዎ ክኽእሉ ኣለዎም፣ ክብረቶም ክሕልዉ ኣለዎም። እቲ ዝደልይዎ ብደንቢ ፅኒዖም እቲ ዝሓትዎ እውን ክፈልጡ ክኽእሉ ኣለዎም። እዚኣ እንተሂብካኒ እዚኣ እቲ ኮንትራት ክህሉ ኣለዎ። ሕጂ ንኣብነት ሸቐጥ ክትገብር ከለኻ ብዝኾነ ወይ ኢምፖርት ኤክስፖርት እቲ ሬጎላሜንቶ ክትፈልጥ ኣለካ። ኣነ ምፃለይ ይብለካ፣ ድሓር ምስ ኣምፃእካሉ ኣየድልየንን ይብለካ። ኣነ ቁሩብ ጀሚረ እየ ነይረ እዚ ናይ ኢምፖርት ኤክስፖርት ቅድሚ ምዕፃው፣ ድሓር ምስ ተዓፅወ ገዲፈ። ግን ኣብኡ መፅናዕቲ ገይረ ንባዕለይ እውን ንእሽተይ ሪሰርች ነው። እዚ ናይ ሓደ ሓደ ቴማቲክ ብዛዕባ ናይ ዕዳጋ፣ ኣብ ዝኾነ ዕዳጋ ሕጂ እውን እዚ ከም ዕዳጋ እዩ ዝሕሰብ። ማለትሲ ተጠላብነት ኣለዎም መራሕቲ ኣፍሪቃ ክህልዎም ኣሎ። ኣብ ርእሲኣ ክብለካ ዝደሊ ኤውሮጳውያን እንድሕሪ ነዚ ሃገር ኣገዳስነት ተትህልዎም ቀዳማይ ኣብቲ ንሶም ሃገሮም ዝነብሩ ስደተኛታት ፍትሒ ክህቡ ክኽእሉ ኣለዎም። ኣነ ሕጂ ካብ ነዊሕ እዋን ምዘን ኣዴታት ኤሪትራውያን፣ እዘን ጀጋኑ ኣዴታት ኤሪትራውያን ኣብ እዋን ቃልሲ ወርቀን ካብ እዝነን ቀንጢጠን ዝህባን ነበራ። ሕጂ ዕድመ ደፊአን ኣብዚ ብስርዓት ዝኣትወን ነበረ እቲ ታሹ ባንክ ናይ ዓዲ ጥልያን ምስ ባንክ ናይ ኤሪትራ ዓፅያ እዘን ኣዴታት ይሽገራ እየን ዘለዋ። ገሊአን ባንክ እቲ ገንዘበን ኣብዚ ተሪፉ ይሞት ኣለዋ እውን። ብማንም እቲ ገንዘበን ኣብ ባንክ ተርፍ። ኣብዚ ከዓ እተን ባንክ ምኽኒት እየን ደልያ። ዋላ ውክልና ይግደፋ፣ ድሕሪ ቁሩብ ዓመታት ኣላ እንተኮይና ኣብዚ ትምፃእ ኣብሉካ። ሕጂ እንታይ ይገብራ? እተን ዓቕሚ ዘለወን መመፅአን 10,000 ሒዘን ይኸዳ። ግን መምፅኢ መኸዲ ሕሰቦ፣ እተን 10 ኣብ ሸሞንተ እየን ዝልወጣ። ኣብ ዓመት እውን 10 እንተኾና እየን፣ ብርካ 500፣ 600፣ ተበዝሐ 650 እዩ። ካብኡ ንላዕሊ ከዓ ሒዘን ክኣትዋ ስለ ዘይፍቀድ። ቦታ የለን። ንክኣትዋ ከዓ ክንደይ ፀገም ኣሎ። ገሊአን ከዓ እቲ ኣብነቴን ግሪን ካርድ ኣብዚ ካርታ ይሰርሑ ስለ ዘሎ ንሱ ወጥቀን ገለ ወጥቀን ኣነ ይከታተለን እየ። ዋላ ስጋዕ ሕጂ እዘን ኣዴታት እዚአን ብንእስነተይ ኣብዚ ተማሃራይ ከለኹ ሓደ ካብቶም ቀዳሞት ኣብቲ ንሰን ዝእከባሉ ነበራ ቦታ ከይደ ስለ ምስአን ዝተዋሳእኩ ንነዊሕ ዓመታት ናይ ብሓቂ ኣብ ሓደ እዚ ፌስቲቫል ናህና ቦሎኛ እውን ኣልዒለዮ ነይረ። ሕጂ እውን ከልዕሎ ደሊ። ናይ እዚኣተን ናይ ብሓቂ ክለዓል ዘለዎ እዩ። ኣነ ኣብዛ ትመፅእ ዘላ እዋን እውን ብጥልያን ገይረ ኣነ ዋላ ብፅሑፍ እውን ከቕርበላ እየ ነዛ ጆርጃ ሜሎኒ። ፍታሕ ክርከብ ኣለዎ። እቲ ድኻ ሰብ እዩ ኣብ ቁፅሪ ዘይኣቱ ዘሎ። እዚ ስቕ ኢልካ ብመንግስቲ ደረጃ ንዓ ኣብዚ ናይ ልምዓት ናይ ገለ ትምህርቲ ጥልያን እንታንቶ ኣብዛ ሃገርና ንሕና ኤሪትራውያን ኢና ክንዛረብ ተኮይንና ተዓፅዩ እዩ ዘሎ። ክንደይ መንእሰያት ካብ ትምህርቲ ተኳሊፎም እዮም ዘለዉ። ሕጂ ብቐዳማይ ፕሬዚደንት ኢሳያስ ኣፈወርቂ ምስ ናይ ኩልቱራ ተራኺቡ ተስፋ ገብር ቁሩብተይ እዚ ናይ ትምህርቲ ጥልያን እኳ ክኽፈት ተስፋ ኣለኒ። ምክንያቱ እዞም መንእሰያት ናይ ብሓቂ ኣብ ናይ ጥልያን ዝተማሃሩ ኤሌሜንተሪ ጀሚሮም ከምዚ ከማይ ኣነ ኣብ ኤሌሜንተሪ ጀሚረ ናይ ትምህርቲ ጥልያን ዝተማሃርኩ፣ እቲ ናቶም ዕድል ይቁረፅ እዩ ዘሎ። እንደገና ከም ብሓድሽ ኣብዚ ናይ ትምህርቲ ሎካል ወይ ናይ ኢንግሊሽ ክኾኑ። ስለዚ እዚ ናይ ትምህርቲ ዘሎ፣ እዘን ናይ ጡረተኛታት ዘሎ፣ እዚ ብናይ ህዝቢ፣ ኣነ ናይ ህዝቢ እየ ዝርኢ። ኣነ ከገልግል ከለኹ ከምቲ ቅድሚ ሕጂ ኩሉ ሻዕ ዘበልኮ ንሃገረይ፣ ነዛ ሃገረይ ኣብ እግራ ክሓፅባ እየ ኣነ ዝመርፅ። እስተን ውፅዓት ኣዴታት ናታተን ፀገም ወይ ናይ ዝተሸገረ ኤሪትራዊ ፀገም እውን ስጋዕ ሕጂ እውን ኣብዚ ናይ ምስቲ ዘለኒ ዕማማት ናይ ስራሐይ ኢለ ክሪኦ ኣይክእልን እየ። ያ፣ ምስ ህዝቡ ዝወገነ ሰብ ወዲቑ ይወድቕን እዩ ያደረስ። ህዝቢ ኩሉ ሻዕ እንድሕሪ ተገልግሎ ኮንካ ኣብ ጎንኻ ኣሎ ኩሉ ግዜ። ክንቅፅል ኣብቲ ዕላልና፣ እዛ መራሒት መንግስቲ ናይ ዓዲ ጥልያን ጆርጂ ሜሎኒ የማናዊት እያ። ማለት ሲ እዞም ራይትስ ዝበሃሉ ሌፍትስ ኣለዉ፣ ራይትስ እያ ካብቶም ማለት ሲ ወፃእተኛታት ክህልዋ ዘይደልዩ ብሃገሮም፣ ከምዚ ካልእ ዓይነት እምነት ዘለዎም ክመፅኦም ዘይደልዩ ሰባት ዓይነት ከምኦም። ከምኣ ልክዕ ከዓኒ ኣብዚ ጀርመን ካብ ነዊሕ እዋን ኣትሒዞም ዝንቀሳቐሱ ኣለዉ። ሕጂ ኣብ ዝሓለፈ እዋን ኣብዚ ፖትስዳም ዝበሃል ከተማ ኣኼባ ነይሩ። እዞም ሕቡእ ኣኼባ ዝበሃል ተቓልዐ እዩ። ሓደ ኣብ ሓቢኡ ዝኣተወ ሰብ ስኢሉ ዝዘርግሖ ነይሩ። ሕጂ ካብተን ዓበይቲ ናይ ጀርመን ሰልፍታት ከማን ኣባላተን ኣብኡ ተረኺቦም ነይሮም። ንኣብነት ናይ CDU ትበሃል ሰልፊ ኣብኡ ተረኺቦም ነይሮም። ኣብኡ ተዛረቦ ዘረባ ከዓኒ ብጣዕሚ ታሽሙ እዩ፣ ማለት ዘሰክፍ እዩ። ወላ ነቶም ናይ ጀርመን ወረቐት ዘለዎም ከማንሲ ክሳብ ክጥረዙ ኣለዎም፣ በቃ ንሕስያ ዘይብሉ ነገራት ክፍፀም ከም ዘለዎ እዩ ዝገልፅ። ሕጂ ነዚኣ እውን ብዙሕ ዘተባብዕዋ ሰባት እዮም ንሳቶም። ሕጂ ምናልባሽ እቲ ናይ ስደተኛታት ምቕናስ ወይ ምጉዳል ዝብልዎ ዘለዉ ሲ ምስ ፅልኣት ናይ ወፃእተኛታት ዝተኣሳሰሩ ዝኸውን? እወ፣ ኣብዚ ኤውሮጳ ርኢኻ፣ እቲ ናቶም ኣብ ርእሲ ናይ ጸሊም ዘለዎም ኣረኣእያ፣ ብውሽጦም ክዕርይዎ ፍቱን እዮም። ሕጂ ከምዛ ዓንተወይ ዝበልካያ ጆርጅያ ሜሎኒ መበቆሊኣ ንሳ ምስ በዓል ጃንፍራንኮ ፊኒ ዝበሃሉ እዞም ናይ የማናውያን። ድሓር ካብ ጃንፍራንኮ ፊኒ ዳርጋ ናታ መምህር እዩ። ኣብቲ ንሱ ዝነበረሉ እዋን ካብዞም መንእሰያት እያ ነይራ። ኣነ ኣርኪበሉ እየ፣ ምክንያቱ እቲ ጃንፍራንኮ ፊኒ እውን ብኣካል እውን ተራኺበ እየ ነይረ፣ ፈልጦ እየ ፅቡቅ ገይረ። ሓደ ካብዞም ብዙሕ ፀገም የብለይን ማዕፆ ክኩሕኩሕ ብሕልፊ ናይ ፖለቲካል ሳይት ክኸውን ከሎ ንባዕለይ ኣብ ፖለቲካ እውን ውትው እየ ኣብዚ ዓዲ ውየ ሕጂ እቲ ዝብለካ። ሕጂ ናታ ካብ በዓል ኣልሚራንተ ጀሚርካ ንሳቶም ካብ ዝወረስዎ ካብ በዓል ኣልሚራንተ ከዓ እቲ ናይ የማናውያን ሓይሊ እዮም። ድሓር ድሕሪ ካልኣይ ውግዕ ቁሩብ ዝሕል ኢሎም ከም ፓርቲ ቆይሞም ናይ ፋሽስት መበቆል እዮም ብሓፂሩ። ግን ድሓር ኣብዛ ሪፑብሊካ ኢታልያና ካብ 1948 ጀሚሩ ድሕሪ ካልኣይ ውግእ ዓለም ዝቆመት ኢታልያ ሪፑብሊካና ካብ ሬኞ ዲታልያ ኣብ ሪፑብሊካ ዲታልያ ዝተቀየረሉ እዋን እዞም ፋሽስቲ ከም በዓል ኣልሚራንተ ከም ፓርቲቶ ወግዓውያን እዮም ነይሮም። ግን ኣብ ዓዲ ጥልያን ብዙሓት ኣለዉ ሕቡኣት ሰልፍታት ግብረ ሽበራ፣ ሕቡኣት እታሹ። ሕጂ እቲ ብውሽጦም ዋላ እዚ ሙሶሊኒ ክመፅእ ከሎ ወይ በዚ ሂትለር ምስ ተጀመረ ሓደ ኣምባገንነት ዘለዎ ንበይኑ ይኮነን ባዕሉ እቲ ናቱ ቦታ ዘቐምጦ። ሰዓብቲ ኣለዎ ዘጣቕዕሉ፣ ኣጆኻ ከምኡ ግበር፣ ንስኻ ኢኻ ናህና፣ ንስኻ ኢኻ ከምዚ ዝብልዎ ኣለዉ። ስለዚ እዞም ዓዲ ጥልያን ኩሎም ፋሽስት እዮም ነይሮም። ድሓር ድሕሪ ካልኣይ ውግእ ዓለም ግን ገሊኦም ሶሻሊስት ኮይኖም፣ ገሊኦም ሪፑብሊክ ዴሞክራሲያውያን ገስገስቲ ገለ ኮይኖም። ግን ብውሽጦም ኣብቲ DNA ናቶም እዚ ናይ ፋሽዝም፣ እዚ ናይ ዓልየት ምፍላይ ኣሎ። ሕጂ ቀስ ኢሉ ይትስእ ኣሎ። ንሕና ኣብዚ ነዊሕ ዓመታት፣ 50 ዓመት ዝገበርና ኣፍሪካውያን ፅቡቅ ጌርና ኢና ነስተውዕለሎም። ምክንያቱ ምስኣቶም እውን ኣቲና ኢና ኣብቲ ሕብረተሰብ፣ እቲ ናሕና ሜንታሊቲ እውን ንሶም። ሕጂ እዚኣቶም ነዞም ስደተኛታት መብዛሕትኡ ክኣትዉ ከለዉ ነዞም ናይ የማን ሰልፍታት የበርትዑ እዮም። ሕጂ እዛ ጆርጅያ ሜሎኒ ዋላ እቶም ሕሉፋት የማናውያን እውን ንዓዮም ዝመርፁ ካብ ፀጋማውያን። እቶም ኣብ ጀርመን ዘለዉ ከዓ ከም ዝትፈልጦ ካባይ ንላዕሊ፣ እቶም የማናውያን ንየማን ዋላ ፈረንሳ ዘለዉ ዝተኣሳሰሩ። ስለዚ እቲ ትብሎ ዘለኻ ልክዕ እዩ። ኣብዚ እዋን እዚ ዋላ እቶም ኣብ ፀጋም ኢና ዝብሉ ከም በዓል እዚ ናይ CDU እውን ሞደራት ዝነበሩ እቶም የማናውያን የብሉ እዮም፣ ኢዶም የእትዉ እዮም። ከምዛ ዝበልካሲ ይርዳእኒ እዩ ፅቡቅ ገይሩ። ነቶም ሰማዕትና ደኣ ፅቡቅ ገይሩ ኣለዎ። እዚ ናይ ራሲዝሞ ማለት ንስኻ ገዛኻ ሒዝካ፣ ንስኻ ዮሴፍ ንኣብነት ገዛኻ ኣለካ፣ ኣነ እውን ገዛይ ኣለኒ፣ ንብረተይ ኣለኒ፣ ገለ ኣለኒ፣ ክትንክፉኒ ኣይክእሉን እዮም፣ ምኽንያት የብሎም። ንድኻ ኤሪትራዊ ወይ ኢትዮጵያዊ ወይ ትግራዋይ ወይ ዝኾነ ሱዳናውያን ይኹን ግን ንስኻ እዚ ክሕገዝ ይግብኦ እዩ እንድሕር ኢልካ ብዙሕ ሽግር ኣሎ ሕጂ ክሕግዙካ። ገለ ንእሽተይ መደቀሲ ይህቡኻ። ኣነ ኦፔራቶር ሶሻል እሰርሕ እየ ስጋዕ ሕጂ እውን ኩሉ ከም ዝፈልጦ። ሓያል ቃልሲ ከተካይድ ኣለካ ንኸብሉልካ፣ ናይ መዐንገሊ ክረኽቡልካ ንሓደ ጸሊም። ብነብሱ፣ ብእግሩ፣ ብጽፍሩ ክኸይድ ኣሎ። ስራሕ ክረክብ እውን በዚ ሕጂ እዚ ስደተኛ ናይ ብሓቂ ኣሸጋሪ እዩ። እቲ ብሕልፊ እቲ ሰብ ዘይብሉ ናቱ ጸገም ኣዝዩ ሓያል። ሕጂ እቲ ዘሎ እዞም ናህና መራሕቲ ኣብዛ ናይ ኣርእስትና ኣብዚ ናይ ኣፍሪቃውያን፣ ኣፍሪቃ፣ ኢታልያ ትብል እንድዩ ተርኪሱ ዘሎ። ንሕና እቲ ናህና ሽግር ባዕላህና ከመይ ጌርና ከም ንፈትሖ፣ ዜጋታትና ከመይ ገይሮም ኣብ ሃገር ከም ዝምለሱ ብሰላም ክነብል ኣለና። ስደት ከዓ ንሕና ሃገርና እዚ እዩ። ናይ ብሓቂ ኣብዚ ጥሮታና ወሲድና፣ እዚ እንታሽሙ ትቕድም ስለ ዝመጽኻ ተቓሊስካ፣ ተቓሊስና ኢና እምበር ዝሃበና ሬጋሎ ኣካል የለን። እዚ ደንጊጹ ዝሃበና እዩ። ግን እዚ ብሕጂ መጺኡ ሓደ ሰብ ስራሕ ገይረስ ከምዚ ከብል እየ ገለ ብጥራሕ ኢዱ መጺኻ ጸገም እዩ። ኦኬ። ጽቡቕ እዩ። ንሃገርና ክንምለስ ኢና። ቅዋማዊት ሃገር ምስ ተተኸለት ኩልና ክንከይድ ኢና። እዚኣ ቃልና። ተስፋ ካልእ ብዛዕባ ሃገርና ካብ ኣልዓልና፣ ኤርትራ እውን ተሳቲፋ ነይራ ኣብዚ ኣኼባ እዚ። እወ። ስለዚ ኤርትራስ እንታይ ረብሓ ስለ ዘለዋ እያ ኣብ ኩሉ እያ ትሳተፍ ዘላ ነው? ሕጂስ ድሓር እቲ ናይ ካልእ ንግደፎ እሞ ኣብዚኣስ እንታይ ረብሓ ኣለዋ? እንታይ ዝመስለካ፣ ዘይምስታፍ በቲ ናተይ ርእይቶ ጌጋ እዩ። እንቋዕ ተሳተፍና። ተሳቲፍካ ትዕዘብ ትርኢ። ሕጂ ናህና መራሒ ከዓ ፕሬዚደንት ኢሳያስ ኣፈወርቂ ተሳቲፉ እዩ እዘን ክልተ መዓልቲ። ኣነ በዚ ናተይ ርእይቶ ጽቡቅ ገይሩ ምስታፍ ማለት እዩ። ግን ካብዚ ዝተገንዘቦ ከዓ ተመኩሮ ብኤንቱዝያዝም ጥራሕ ዘይኮነ ብእንታሽሙ ከም ዝገብሮ ኣምን ማለተይሲ ካብቲ ዝተዓዘቦ እንታይ እዩ፣ ንሕና እኳ ኣብቲ ናይ ቦታ ናይ ፖለቲካ ዘየለና ተራ ሰብ እንርድኦ፣ እቲ ኩነታት ኣሚንካ ልብኻ ኣቢልካ እቲ ኩሉ ታሽሙ እተዎ ምባል ዘይኮነስ እቲ ሪሌሽን ተጀሚሩ ኣሎ እሞ ብኸመይ ገይረ ማኔጅ ናይ ምግባር ምስቶም ብጾት ናይ ካልኦት ሃገራት ኣፍሪቃ ተሓባቢርካ ኣድላያ እዩ ዝብል ኣተሓሳስባ ኣለኒ። ማለት ሲ ነቶም መራሕቲ እዩ ዝምልከት እዚ። ስለዚ እቲ ዘሎ ኩለን ሃገራት ኣፍሪቃ እንዳ ተሳተፋ ከለዋ ሲ ስለምንታይ፣ ሓደ ሰብ ተበኺሩ እኮ በኺሩ የለን ማለት እዩ። ድሮ ንኤሪትራ ከምዘየለና ዝኩሉ ሳንክሽን ዝኩሉ ኣይዞሌሽን ንሪኦ ኣለና። ህዝቢ ከዓ እዩ ዝሽከሞ ዘሎ። ንሕና ኢና ከዓ ኣብቲ ወፃኢ ዘለና ዕድሜና ዝነውሕ ዘሎ ኣብዚ ሃገር እዚ ንሃገርና ክንምለስ እውን ከምቲ ዝበልካዮ ኩላና ሃንቀውታ ፍቅሪ ሃገር ኣለና። ግን እዛ ሃገር እዚኣ ሲ ንክንምለሳ እንተኮይንና ሲ ቁሩብ ኣልሜኖ ኣብቲ ደሓን ክንነብረሉ ንኽእል ናብራ ክህሉ ኣለዎ። ገዛ ዘይብልና ኣለና ሕጂ፣ መሬት ዝዓደግና ኣለና ኣብ ናይ መንግስቲ ገና ንፅበ ኣለና ብተስፋ። ዕድመ ከዓ ከይድ ኣሎ። ገሊኦም ከዓ ነጋዶ ኣብ ኡጋንዳ ኣብ ገለ ከዓ ኣለዉ። ዋ፣ እዚኣቶም ከዓ ንዓቶም ዘድሊ መድረኽ፣ ባይታ ሲ ክጠጥሕ ኩላና ተስፋ ንገብር። ካብኡ ተረፈ ግን እታ ኤሪትራ ሲ ዋላ ካብዚ እውን ናህና ኣምባሳደር 80 ሒዙ ከም ዝኸደ ብሓደ ኣኼባ ኣምባሳደር ፍስሃጽዮን ገሊፅዎ ነይሩ። ንሕና ግን ብ2012 ዋዕላ ተገይሩ ነይሩ፣ ዓቢ ዋዕላ ብኤሪትራ 12 ዓመት ገይሩ። ዋዕላ እቲ ቀዳምነት ንኤሪትራውያን ክወሃብ ካብቲ ዝነበረቶ ኤሪትራ ኣብዚ ናይ ሸቐጥ ናይ ቫሊጃ ኣብቲ ንቡር፣ ምክንያቱ ኤሪትራ ነፃ ምስ ወፀት ኩላህና ጎይና ንሃገርና በብዓቕሙ በብደረጅኡ ሰብ ኣውፊሩ እዩ። እዚ ማክሮ ፖሊሲ ነበረ ወይ ድማ ፕሮግራም ናይ መንግስቲ ኣብ ከምዝን ከምዝን ፅፍሒ ዝበሃል ኣይነበረን። እቲ ማርኬት ከምዚ ዝሚት ዝብሎ ሓደ ፈላስፋ ናይ ኮመርስ ባዕሉ እዩ ዝፍጠር፣ ዓዳጋይን ሸያጣይን ይፍጠር። እቲ ዕዳጋ ኣንቢቡ እዩ ነይሩ። ካብ 1991 እየ ዝብለካ፣ ገና ናይ ሚኒስተር ናይ ንግዲ ከማን ኣይከበረን ነይሩ፣ ኣይቆመን ነይሩ ብስርዓት። ፍቓድ ግዝያዊ እዮም ዝህቡና ነይሮም። እቲ ማርኬት ሰሲኑ፣ እዚ ባንክ ናይ ኤሪትራ ብዶላር ድዩ ብፓውንድ ድዩ ፅቡቕ ዕዳጋ ኣምፅኡ ነይሩ። ዋላ ነንሕድሕድና ንተዓራረብ ነይርና ኣብዚ ዱጋና። ሕጂ ዋላ ከይድና ኣብቲ ናይ ታክስ ዘኽፍሉ እዚ ሻምበራይዝ ኮመርስ ገለመለ ካብቶም ሓለፍቲ ብዙሕ ኣይለመድዎን ነይሮም። ንመያየጥ ነይርና፣ እቶም ነጋዶ ንረዳዳእ ነይርና። እቲ ቫት ንኸፍሎ ነይርና፣ ኢቫ ኣብዎ ብዛ ዓዲ ዱጋና ምስ ከፈልካ። ሎሚ ግን ኣብ ኤሪትራ እቲ ንግዲ ኣይቋረፀን፣ ግን እቲ ንግዲ ገና ዝቕፅል ዘሎ ናይ ፀሊም ንግዲ ኣብ ፌይልድ ካንትሪ ዝወስድ እዩ። በዓል ኣልባንያ እውን ካብኡ ተኣሪመን፣ ኣብ ኣልባንያ ከም ድላይካ ኢኻ ትሸይጥ ነርካ። ሕጂ ቁሩብ ኣብ ኤውሮፓ ካንትሪ ክኣትዋ፣ ኣብ ኤውሮፓ ዩኒየን ክኣትዋ ስለ ዝደልያ ኣመሓይሸንኦ። ስለዚ ንሕና እውን ኣብቲ ንቡር፣ ኣነ ተስፋ ከም ሃገራዊ መጠን ተስፋ ገብር። ኣነ ኦርማይ ዕድመ ይኸይድ ኣሎ፣ ብሕጂ እውን እንድዒ ንክጅምሮ ዋላ ከብሎ። እታ ዘላ ግን እቲ ናይ ወዲ ሃገር ኣብ ሃገሩ ሲ ቁሩብ ክንቀሳቐስ ክፍቀዶ ዝኽእለሉ መገዲ ክህሉ ኣሎ። ኩሉ ኤሪትራዊ ዝሓቶ ንሱ እዩ። መዓስ ኢና ዓድና ንኣቱ? እዚኣ ኸዓ ፖለቲካ ኣይኮነትን፣ ካልእ ኣይኮነ፣ ሰብኣዊ ሕቶ እዩ። ኣነ ሰሪሐ ጥሮታ ወሲደ ኣብዚ ክቕመጥ ሃገረይ ኣይኮነን፣ ግን ዝሰኣንኮ የብለይን። ግን ሃገረይ እየ ዘፍቅር፣ ኣብ ሃገረይ ክኣቱ ዋላ እንተኽኢለ እውን ቁሩብ ክነግድ ኣብ ሃገረይ ዝኣትወሉ ምኽንያት እንታይ እዩ? እዚኣ እያ ዘላ ሕቶ፣ ኣብ ኩሉ ዘሎ እዩ ዝብለካ። እዚ ሕጂ ብናይ ነፃ ኮይንና ንዛረቦ ከም ታሽሙ ኢና ንሕና፣ ምኽንያቱ ለሚድና እቲ ዴሞክራሲ ኣብ ውሽጥና እዩ። ንሕና ከዓ ህግደፍ ኢና፣ ኖ? ህግደፍ ክንብል ከለና ህዝባዊ ግንባር ንዴሞክራሲን ፍትሕን እዩ። ዴሞክራሲ እውን ፍትሕን ማለት ከዓ እቲ ሓሳብካ ምግላፅ እዩ፣ እቲ ናይ ሰብኣዊ ናይ ህዝቢ ከዓ ራይት ንምዝራብ እዩ ብሓፂሩ። ፖለቲካ ኣንፃር እዚ ኣንፃር እዚ ይኮን። እዚኣ ከምኡ እዩ። እቲ ዝስምዓካ ትዛረብ እንድሕር ትኽእል ኮይንካ መሰልካ ተኸቢሩሎ ማለት እዩ። እዋ፣ እንድሕሪ እንድሕር ጀሚርካ ከዓኒ ዝስምዓካ ዘይትዛረብ ተኾንካ እቲ ቁኑዕ ኣብ ልብኻ ዘሎ ኣብ ጊላውነት ኢኻ ዘለኻ፣ ኣብ ባርነት ኢኻ ዘለኻ። ማለት እኮ እንድሕር ክትዕበስ ጀሚርካስ ጊላ ኮይንካ ኣለኻ ማለት እዩ። ኣነ ክዕበስ ኣይደልን። ታሽሙ ኣብዛ ናይዞም ኣፍሪቃውያን መራሕትና ናይ መወዳእታ ሕቶ እያ እዚኣ። ኣብ መወዳእታ ተዓዘብናዮ ነገር ከዓ ነይሩ፣ ኣብቲ ኣቀባብላ ናይቶም ኣጋይሽ ማለት እዩ። ከምኡ እውን ሽልማት ኣወሃህባ ነይሩ። ንኣብነት ዶክተር ኣብይ ከመይ ገይራ ተቐቢላቶ፣ እንታይ ሽልማት ከዓ ተዋሂቡ ርኢና ኣለና ኣብቲ እዋን። ንመራሒ ሃገር ኤርትራ ግን ማለት እቲ ኣቀባብላስ ነንበይኑ እዩ ነይሩ። ተዓዚብካዮ ክትኮን ተስፋ ገብር። እወ፣ ዝሕል ዝበለ እዩ፣ ግን ብፎቶ እዩ ንሱ ዝብለካሲ፣ ኣብቲ ፎቶ ኣሰሓሕቓ በከ ሜሎኒ ዋላ ነዞም ሃገራት ናይ ዓዲ ዓረብ ርኢኻ ተኾንካ፣ ኣብ ኩላና ርኢና ኢና፣ ኣብዚ ሚድያ ትስዕም እያ። ከምዚ ገይራ ትሓቁፍ፣ ዋላ ከም ፕሬዚደንት እዚ ኤቲኬታ ናታ ክትሕሉ ኣለዋ፣ ኖ? ከምዚ ቆልዓ ትሓቁፍ ትስዕም ተብል እያ። እወ፣ ኣይሰዓመቶን። ናብ ካልእ ገዛ እዚ ማለት ሲ እንታይ ኣብዚ ዓዲ እንታይ ይብሉ? ሚሚክ ዛክት ኤትባስ ይብሉ። ሕጂ ሚሚክ ማለት እዚ ናይ ገፅካ ኢንስፒሬሽን ማለት እዩ። ንሱ ሲ ገለ ይገልፅ እዩ ዝብል። ሕጂ ኣብኡስ ትሪኦ ኢኻ። ሕጂ ሓደ ሰብ ዌልካም ክትብሎን ኣንዌልካም ክትብሎን ነንበይኑ እዩ። ግን ብታሽሙኻ ክትገልፀሉ ትኽእል ኢኻ ማለት እዩ። ስለዚ ኣብ መወዳእታ ክተመሓላልፎ ትደሊ መልእኽቲ ኣሎ ዶ ኣያ ደረስ? እወ፣ እዚ ናህና እንታይ እዩ፣ ነዞም ተዓዘብቲ ቁሩብ ተይቲ ዝተዘራረብናሉ ብናይ ኣተኩሮ ኣረኣእያ ወይ ከምዚ ናይ ምምርማር እውን ኣብዚ ናይ ኣህጉራዊ ኩነታት ሲ ንሕና በዚ ናይ ኣህጉራዊ ኩነታት ብዙሕ እኳ ኣቓልቦ ንህበሉ ኮይኑ ኣይስማዓኒ ከም ኤሪትራዊ። ኣብቲ ውሽጥና ኢና ጥራሕ። ሕጂ ኣብቲ ውሽጥና ከዓ ብዙሕ ምፍሕፋሕ ኣሎ፣ ኖ? እቲ ዘየድሊ ዋላ ውልቃዊ ናይ ሰብ ዘይወሃሃደካ እንድሕሎ ካብቲ ቦትኡ ክትለቆ ወይ ኣዞለይት ክትገብሮ ገለ መለታት ዘይኮነ፣ ፍቕሪ ክንውስኽ የድልየና እዩ። እቲ ኣብ ነንሕድሕድና ሲ ክንፈቓቐር፣ እቲ እዋን ቃልሲ ሓንቲ ዕላማ እያ ነይራትና። ደቂ ሃገር ማለት ብናይ ኤሪትራውያን ክትዛረብ ኮይና፣ ንሳ ኸዓ ናጽነት ናይ ሃገር እያ ነይራ። ኣብዚኣ ኩላህና ተቓሊስና፣ ኩላህና ኣቢልና ኢና። ሕጂ ኣብዚ እዋን እዚ ኸዓ ሃገር ደኣ እያ መጽያ እምበር፣ ንሃገር ከዓ ክትህሉ ክትዕንብብ እንድሕር ኮይና፣ ናህና ምስናይ ከድሊ። ስለዚ ኣሕዋት ንሳነ፣ ንሰማማዕ። ኣብ ስኒት ሓይሊ ኣሎ፣ ኣብ ስኒት ከዓ ሰይጣን ይሃድም እዩ። ስለዚ ንፋቐር እየ ኢለ ዝዓጽዋ እታ መደምደምታ ዘረባ። የቐንየለይ። ኦኬ፣ ክቡራት ተኸታተልትና፣ ኣብዚ መደብ ናይ ቀርኒ ኣፍሪቃ ቴሌቪዥን፣ ሓድሽ መደብ ናይ ቋንቋ ዓረብ ጀሚርና ኣለና። ሓውና ጋዜጠኛ ኣቡበከር ሳይቕ ጀሚርዎ ዘሎ መደብ ኣዝዩ መሳጢ ስለ ዝኾነ፣ ብሕልፊ እቶም ዓረብ ትሰምዑን ትርድኡን ሰባት ተኸታተልዎ እሞ ዓቢ ትምህርቲ ክትረኽቡ ኢኹም። ዝሓለፈ እዋን ናይ ምሁር ክኢላ ናይ ስነ ጽሑፍ ሓውና ሃሽም ቃለ ምልልስ ኣካይዱ ነይሩ። ኣብዛ ቅድሚ እዛ ናህና ማለት እዩ። ንዓኡ ተኸታተልዎ ኢኹም። ካልእ ሓሳባት እንድሕር ኣለኩም ወይ ኣብዚ ክመጽእ ትደልይዎ ኣርእስቲ እንድሕር ኣሎ ከዓ ሓብሩና። ንሕና እዚ ንሰርሖ ዘለና ኣብ ምሕያል ሓድነትን ኤርትራውነትን ወይ ከዓ እታ ሃገር እቲኣ ከመይ ገይራ ናብ ዝሓሸ መነባብሮ ትምለስ ንጽዕር ስለ ዘለና ሓባብሩና፣ ሓግዙና። ኣብ ርእሲኡ ድማ ላይክን ሳብስክራይብን ኣይትረስዑ። በዚ ንሰናበተኩም። ከምኡ ክቡር ኣያና ደረስ ኣርኣያ ዝሃብካና ኣስተምህሮ ሎማዓንቲ ነመስግነካ። ኣብ ቀጻሊ ብተመሳሳሊ መደብ ክሳብ ንራኸብ፣ ደሓን ቀኒ። ክቡራት ተኸታተልትና እውን ደሓን ቀኒ። ክብረት ይሃበልና ዮሴፍ ሓወይ።